ልዕሊ 80% ከባቢና እንግንዘቦ ብዓይንና ምዃኑ ይፈልጡ ዶ? ሰላም ክቡራት ተኸታተልቲ መደብ ጥዕና ይቕደም። ኣብዚ ቪድዮ እዚ ንጥዕና ዓይንና ብጣዕሚ ኣገደስቲ ዝኾኑ 5 ዓይነታት ምግብታት ክንርኢ ኢና። ዓይኒ ካብቶም ሓደ ኣዝዮም ኣገደስቲ ዝኾኑ ኣካላት ሰውነትና ስለ ዝኾነ ብግቡእ ምግቢ ምምጋብ ንጥዕንኡ ምሕላውን ብጣዕሚ ኣገዳሲ እዩ። ስለዚ እስካብ መወዳእታ ምሳና ምስ ትጸንሑ ንጥዕና ዓይንና ብጣዕሚ ኣገደስቲ ዝኾኑ 5 ዓይነት ምግብታት ክንነጋገር ኢና። ነዚ ቻናል እዚ ሓደሽቲ ዝኾንኩም ክቡራትን ክቡራንን ሰብስክራይብ ብምግባር ኣባላት ኮኑ፣ ካልኦት ንክበጽሖም ድማ ሼር ላይክ እናገበርኩም ኣባጽሕሎም። በቲ ቀዳማይ ዓይነት ምግቢ ክንጅምር ከለና እቲ ኣብ መበል ቀዳማይ ዝርከብ ንጥዕና ዓይንና ብጣዕሚ ኣዝዩ ኣገዳሲ ዝኾነ ዓይነት ምግቢ ካሮት እዩ። ካሮት ብበዝሒ ቤታ ካሮቲን ዝተባሃለ ንጥረ ነገር ዝሓዘ ኮይኑ ሰውነትና ድማ ናብ ቫይታሚን ኤ ይቕይሮ። ቫይታሚን ኤ ንጽሩይ ርኤት ንምሕላው ብፍላይ ድማ ኣብ ጸልማት ግዜ ንምርኣይ ብጣዕሚ ኣገዳሲ እዩ። ከምኡውን ንገጽ ዓይኒ ካብ ጉድኣት ይከላኸል። ካልኣይ ቆጽላ መጽሊ ወይ ድማ ኣሕምልቲ ከም ስፒናች፣ ካሌን ዝኣመሰሉ ኣሕምልቲ ሉቲንን ዚኣግዛንቲንን ዝበሃሉ ሓያላት አንቲኦክሳይዳት ዝሓዙ እዮም። እዞም ንጥረ ነገራት እዚኦም ንዓይንና ካብ ብጣዕሚ ጎዳእቲ ዝኾኑ ጨረራት ብርሃን ይከላኸሉ። ከምኡውን ካብ AMD ማለት እውን ኤጅ ሪሌትድ ማኩላር ዲጀነሬሽን እና ካታራክት ዝኣመሰሉ ሕማማት ዓይኒ ይከላኸሉ። ሳልሳይ ስውሕ ዓሳ። ካብ ዓይነታት ዓሳ ሳልሞን፣ ሰርዲንን ቱናን ዝኣመሰሉ ዓሳታት ብኦሜጋ 3 ፋቲ አሲድ ዝበልጸጉ ዓይነታት ዓሳታት ስለ ዝኾኑ እዚ ኦሜጋ 3 ዝተባሃለ ንጥረ ነገር ድማ ንጥዕና ዓይንና ወይ ከዓ እቲ ምስሊ ዝፍጠረሉ ናይ ዓይንና ክፋል ዝኾነ ረቲና ዓይኒ ከይነቅጽ ወይ ከዓ ድርቀት ዓይኒ ከየጋጥመና ዝሕግዝ ኮይኑ ብተወሳኺ እውን ዓይኒ ኣብ ዝደረቐሉ ግዜ እዚ ምድራቕ ንኽቕንስ ይገብር ማለት እዩ። ራብዓይ እንቋቑሖ። እንቋቑሖ ቫይታሚን ኤ፣ ሉቲን፣ ዚኣግዛንቲንን ዚንክን ዝሓዘ ጠቓሚ ንጥረ ነገር ዘለዎ ምግቢ እዩ። እዞም ንጥረ ነገራት እዚኦም ብሓባር ኮይኖም ንጥዕና ዓይንና ይሕግዙን ካብ ምድኻም ርኤት ይከላኸሉን። ሓምሻይ ፍረታት። ፍረምረታት ከም ኣራንሺ፣ ለሚንን ግሬፕ ፍሩትን ዝኣመሰሉ ፍረምረታት ብቫይታሚን ሲ ዝበልጸጉ ምግብታት እዮም። ቫይታሚን ሲ ንህዋሳት ዓይኒ ካብ ጉድኣት ይከላኸል። ከምኡውን ጥዕና ደም መመላለሲ ዓይኒ ይድግፍ። እዞም ኣብ ላዕሊ ዝተገለጹ ምግብታት ማለት እዩ ንጥዕና ዓይኒ ንምሕላውን ካብ ኣብ መጻኢ ካብ ገለገለ ሕማማት ዓይኒ ንምክልኻልን ዝሕግዙ እዮም። እዞም ምግብታት ጥዕና ዓይኒ ንምድጋፍ ይሕግዙ። ነገር ግን ሓደ ነገር ክነስተውዕሎ ዝግበአና ንዝተፈጠረ ሕማም ዓይኒ ግን ፈውሲ ኣይኾነን። እንተ ርኤትኩም ጸገም ሃልይዎ ኮይኑ ምስ ናይ ዓይኒ ሓኪም ክትመኻኸሩ ይግባእ ማለት እዩ። እስካብ መወዳእታ መሪጽኩም ስለ ተኸታተልኩምኒ ኣዝየ ብጣዕሚ እየ ዘመስግን። ቀጸልቲ ንጥዕና ኣዝዮም ኣገደስቲ ዝኾኑ ሓበሬታታት ንኽበጽሕኩም ድማ ሰብስክራይብ ምግባር ኣይትረስዑ። ሰላም ንኹላትኩም።